ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ኸኣ ብሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ኸኣ ዝተፈላለዩ ኣገደስቲ ሓበሬታት ሒዘልኩም መፂአ ኣለኹ። ሓድሽ ድሕሪ ጌንኩም ሳብስክራይብ ኣይትረስዑ። Let's go። ስለዚ ጋይስ፣ መጀመርታ ንሪኦ ኣብ ካናዳ ካብ ዝሓለፈ ወርሒ ጀሚሮም ካብ ኢትዮጵያ ዝተበገሱ ኣብ ካናዳ ምስ ኣተው ዝቕበሎም ስኢኖም ኣብ ጎደና ይቕመጡ ከም ዘለዉ ዝሕብር ዜና፣ ወይ ከዓ ይቕመጡ ከም ዘለዉ ካብ ዝሓለፈ ወርሒ ጀሚሩ ክንገር ጸኒሑ ኣሎ ማለት እዩ። ስጋብ እዚ ሕጂ እዋን ከዓኒ እንዳበዝሑ ይኸዱ ከም ዘለዉ፣ ኣብዚ ሕጂ እዋን ከዓኒ ብፍላይ ምስቲ ዘሎ ኩነታት ኣየር ኣብ ኣዝዩ ኣሰካፊ ኩነታት ከም ዘለዉ ወይ ኣብ ኣዝዩ ሓደገኛ ኩነታት ከም ዘለዉ ዝግለጽ ሓበሬታት ወፂኡ ኣሎ ማለት እዩ። ስለዚ እስኪ ምናልባት እዞም ንካናዳ ከይዶም ኣብ ካናዳ መጽለሊ ወይ ከዓ ገዛ ስኢኖም ኣብ ጎደና ዝቕመጡ ዘለዉ ሰባት ብኸመይ ደረጃ እዮም ናብ ከምዚ ወዲቖም ዝብል ክንሰምዖ ኢና ማለት እዩ። ምንድን ነው እሱ፣ የተፈጠረው ነገር ምንድን ነው? ከኢትዮጵያ ወደ ካናዳ ሰዎች ሲመጡ ያው የሚሰሙት ኢንፎርሜሽን ካናዳ ሲመጡ የካናዳ መንግስት ቤት፣ ገንዘብ እና ያው ይሄ ሁሉ ደላሎች ይመስሉናል እና የሚነግሯቸው ነገር ቤት እንደሚሰጥ፣ ገንዘብ እንደሚሰጥ፣ የካናዳ መንግስት ሁሉን ነገር እንዳመቻቸ ነው የሚሰሙት። እዚ ከም ሰምዑ ዘለኹም እቶም ካብ ኢትዮጵያ ተበጊሶም ኣብ ካናዳ ኣብ ጎደናታት ዝቕመጡ ዘለዉ ሰባት ካብ ኢትዮጵያ ክብገሱ ከለዉ ብመንገዲ ድለላ ወይ ከዓኒ ብመንገዲ ናይ ኤጀንሲ፣ ሕጋውያን ዝኾኑ ኤጀንሲ እዮም ዝብገሱ። ስለዚ እሶም ዝነግርዎም ወይ ተን ደላላ ዝነግርዎም ግን ሓሶት እዩ ወይ ከዓኒ ገዛ ክህቡኹም እዮም፣ ገንዘብ ክህቡኹም እዮም ብምባል እዮም ዝነግርዎም ወይ ከዓኒ ናይ ሓሶት ሓበሬታ እዮም ዝህብዎም እያ ትብል ዘላ። እና ሲመጡ ግን ኦልሬዲ ሲመጡ እነሱ የሰሙት፣ ምክንያቱም ይሄን አድርገው እዚህ ሲመጡ ግን የካናዳ መንግስት በፊት 70% ይሄንን ሸልተር ሲስተሙ አሁን እንደ በፊቱ ስላልሆነ እና ያንን 70%ቱ ስለቀነሰ አሁን ቀጥታ ሸልተሮች ሙሉ ስለሆኑ ሲመጡ ሸልተር ሙሉ ነው። ስለዚህ ጎዳና ላይ ነው የሚያድሩት። ስለዚ ብናይ ሓሶት ሓበሬታ ምስ ለኣኸዎም ካናዳ ምስ ኣተዉ ከዓኒ ከምቲ ዝነገርዎም ኣይጸንሖምን እዩ ማለት እዩ። ከምኡ እውን ብመንግስቲ ካናዳ ዝውሃብ ዝነበረ መጽለሊ ምናልባት ንዝተሸገሩ ድዩ ወይ ንስደተኛታት ዝውሃብ ዝነበረ መዕቀሊ ገዛ ማለት እዩ። እሱ ከዓኒ ካብቲ ቅድሚ ሕጂ ዝነበረ ስለ ዝቐነሰ ወይ ከዓኒ ኣብዚ ሕጂ እዋን ዘሎ ከዓ ሙሉእ ስለ ዝኾነ ኣብ ጎደና ክነብሩ ይግደዱ ወይ ከዓ ኣብ ጎደና ክሓድሩ ይግደዱ ትብል ኣላ። ግን እኛ አሁን የምንፈልገው እዚህ ሀገር ላይ በጣም የአእምሮ በሽታ ስለሚ ሰዎች ጠብቀው የሚመጡትና እዚህ የሚሆነው ነገር አንድ አይነት ስላልሆነ ፕሊዝ በቃ ሰዎች የሆነ ጠብቀው የሚቀበላቸው ሰው ፈልገው፣ ደላሎቹ የሚነግሯቸው ነገር እውነት እንዳልሆነ እና እውነቱን አውቀው እንዲመጡ፣ ይሄንን እንዲያውቁ ነው የምንፈልገው። ስለዚ ንሕና ክፈልጥዎ ደሊና ዘለና፣ ቅድሚ ምምፅኦም ዝቕበሎም ሰብ ምግባር፣ ብምሉእ እቲ ከመይ ገይሮም ክኣትዉ ኣለዎም ወይ እንታይ እንታይ እዩ ዘድልዮም ዝብል ነገር ኣቐዲሞም ክፈልጥዎ ከም ዘለዎም ወይ ከዓ እቶም ደላሎ ዝነገርዎም ጥራይ ኣሚኖም፣ ወይ ከዓ እሶም ዝነገርዎም ኩሉ ሓቂ ማለት ከም ዘይኮነ እያ ትነግር ዘላ። ዶክተሮች፣ ኢንጂነሮች፣ ሁሉም ተማሪዎች፣ ስራ የላቸው ምንም፣ እንትን የላቸው ሁሉም አይነት ማህበረሰብ ነው። ስለዚ ኣብዚ ኣብ ጎደና ወፂኦም ዘለዉ ካብ ብምልኦም ዶኳትር ድዮም ኢንጂነራት ድዮም ምሁራት ማለት እዩ። ስለዚ ስራሕ ንክረኽቡ ድመፁ ኢቭን ንክመሃሩ ዝመፁ ተምሃሮ እውን ኣለውዎም። ናይ ጉልበት ስራሕ ንክሰርሑ እውን ድመፁ ኣለዉ ማለት እዩ። ነገሩን አንጻር ምክንያቱም እኛ አሁን ግራ የገባን በምን መጣችሁ ስንባል ኤጀንሲዎች አሉ። ልክ ኢትዮጵያ ውስጥ ህጋዊ ነገር እንደሚሰራ ነው እየነገሩን ያሉት እና እነዛ ኤጀንሲዎች ግን እኛ አትምጡ አይደለም፣ አሁንም ለልጆቹ ሮንግ የተሳሳተ ኢንፎርሜሽን አይንገሯቸው። በቃ። ብኸመይ መፂኹም ኢልና ምስ ሓተትናዮም ኣብ ኢትዮጵያ ሕጋውያን ዝኾኑ ኤጀንሲ ኣለዉ ማለት እዩ። ንዝኾነ ይኹን ፓስፖርት ዘለዎ ከሳልጥሉ ዝኽእሉ ማለት እዩ። ኤርትራዊ ድዩ ኢትዮጵያዊ ከሳልጥሉ ዝኽእሉ ኤጀንሲታት ኣለዉ። ስለዚ እዞም ኤጀንሲ እዚኦም እዮም ንካናዳ ልኢኾሞም ዘለዉ ማለት እዩ። ብመልክዕ ስራሕ ደልዮም ድዩ ንክመሃሩ ድዩ፣ ካልእ ካልእ ማለት እዩ። ስለዚ ግን እቲ ዝነግርዎም ዘለዉ ኢንፎርሜሽን ግን ኩሉ ሓቂ ኣይኮነን እያ ትብል ዘላ። ምክንያቱ መንግስቲ ክቕበለኩም እዩ፣ ኢቭን ገንዘብ ክህበኩም እዩ ዝዓይነቱ ወይ ከዓ ባዕሉ ክቕበለኩም እዩ፣ ባዕሉ እዩ ናብ ስራሕ ክእትወኩም ዝብል ግን ናይ ሓሶት ኢንፎርሜሽን እዩ። ስለዚ ክሰድዎም ከሎ እቲ ሓቂ ሓበሬታ እንተዝነግርዎም እሶም እውን እቲ ዝኸይድ ዘሎ ሰብ ብውልቁ እንተዘፃሪ ፅቡቕ እያ ትብል ዘላ ማለት እዩ። ስለዚ በዚ ኩልኹም ክትጥንቀቁ ኣለኩም። ዘለኩም፣ ብፍላይ ብፓስፖርት ዘለኩም ሰባት እሞ ናብ ዝኾነ ይኹን ቦታ ብኤጀንሲ ተወኪልኩም እትፍትንዎ ነገር፣ ኩሉ እቲ ሓበሬታት ካብቶም ኤጀንሲ ጥራይ ክትረኽብዎ የብልኩምን። ካብቲ ክትከድዎ ደሊኹም ዘለኹም ዓዲ እውን ኣብኡ ንዝርከብ ሰብ፣ እንተስ ቴሌፎን ይሒዝኩም ድዩ ወይ ከዓኒ ብመንገዱ ጌርኩም ሓበሬታት ናይቲ ዓዲ ክትእክቡ ዝበለጸ እዩ ማለት እዩ። ናብ ካልእ ምንሰግር ከዓኒ ኣብ 16 ከተማታት ጢልያን መጠንቀቕታ ተዋሂቡ ኣሎ። እዚ ከዓኒ ደቡባዊ ኤውሮጳ ብብርቱዕ ሙቐት ኣብ ዝጽለወሉ ዘሎ እዋን ኣብ መላእ ኢጣልያ ኣብ ዝርከባ 16 ከተማታት ተሪር መጠንቀቕታ ተዋሂቡ ኣሎ ማለት እዩ። ተሪር መጠንቀቕታ ንጥዑያት ሰባት ከይተረፈ ኣብ ሓደጋ ዝእቱ ስለ ዝኾነ እዩ ማለት እዩ። እቲ መጠንቀቕታ ከዓኒ ንዝቕጽል መዓልታት ኣብ ሮማ፣ ፍሎረንስ፣ ቦሎኛ፣ ካልኦት መስሕብ በጻሕቲ ዝኾና ሃገራትን ዘመልክት እዩ ማለት እዩ። መንግስቲ ኢጣልያ ኣብተን መጠንቀቕታ ዝተዋሃበለን ከባቢታት ዝርከቡ ነበርቲ ኣብ ቀጥታዊ ብርሃን ጸሓይ ክርሕቁ፣ ከምኡውን ንኣረጋውያን ወይ ከዓኒ ተቓልዕቲ ሰባት፣ ሕሙማት ክኾኑ ይኽእሉ እዮም፣ ህጻናት፣ ፍሉይ ክንክን ክግበረሎም እዩ ጸዊዑ ዘሎ ማለት እዩ። ኣብ ዝመጽእ ሰሙን ኣብ ኤውሮጳ ዝያዳ ልዑል ሙቐት ክህሉ ትጽቢት ተገይሩ ኣሎ ማለት እዩ። ከም ዝፍለጥ ኣብዚ ሕጂ እዋን ዓለም ኣብ ልዑል ናይ ሙቐት ኩነታት እያ ዘላ። ስለዚ ልዑል ሙቐት ናብ መላእ ክፋላት ኤውሮጳ እውን ይሰጋገር ኣሎ። ጀርመን፣ ፖላንድ ድማ ካብተን ዝጥቅዓ ሃገራት እየን ማለት እዩ። ቤት ጽሕፈት ሜትሮሎጂ ቸክ ሪፓብሊክ ኣብ መወዳእታ ሰሙን ሙቐት ልዕሊ 38 ዲግሪ ሰልሲየስ ክበጽሕ ከም ዝኽእል መጠንቀቕታ ኣውጺኡ ኣሎ ማለት እዩ። እዚ ከዓኒ ኣዝዩ ኣዝዩ ከቢድ እዩ ማለት እዩ። ምናልባት ምስዚ ዝተሓዝ ከዓኒ ናብ ምዕራባዊ ኣሜሪካ ዘጋጠመ ኣብ ልዕሊ 110 ሚልዮን ህዝቢ ጽልዋ ዘሕደረ ሓያል ዋዒ ኣመና ሓይሉ ብምቕጻሉ ነበርቲ ጥንቃቐ ክገብሩ ጻውዒት ተገይሩ ኣሎ ማለት እዩ። 38 ከተማታት ኣሜሪካ ኣብ ታሪኽ ርእየንኦ ዘይፈልጣ መጠን ሙቐት ከመዝግባ ይኽእላ ምዃነን እውን ተገሚቱ ኣሎ ማለት እዩ። ብሰንበት ኣብ ላስ ቬጋስ ዝተመዝገበ ዋዒ ኣብታ ከተማ ቅድሚ ሕጂ ዝተመዝገበ 47.7 ዲግሪ ሰልሲዮስ ዝልዕል ወይ ከዓኒ ተመሳሳሊ ክኸውን ከም ዝኽእል እዩ ተገሚቱ ዘሎ ማለት እዩ። ስለዚ ብዚ ሕጂ እዋን ብዓለም ደረጃ ኣብ ኣዝዩ ከቢድ ከቢድ ሙቐት ኢና ዘለና ማለት እዩ። ከምቲ ቀዲመ ዝበልኩኹም ንኣረጋውያን ከምኡውን ንተቓልዕቲ ሰባት ዝበሃሉ ሕሙማን ክኾኑ ይኽእሉ እዮም፣ ህፃናት ክንክን ክንገብር ይግባእ ማለት እዩ። ካልእ ኣብ መወዳእታ ኣዝዩ ዝገርም ነገር ክነግረኩም፣ ብዝተፈለየ ዓይነት ስነ ስርዓት ቀብሪ እትፍለጥ ጋና፣ ምናልባት ቅድሚ ሕጂ እውን ትፈልጥዋ ነይርኩም ኢኹም። ስለዚ ጋና ብኣዝዩ ዝተፈለየ ስነ ስርዓት ቀብሪ እያ ትፍለጥ። ብፍላይ ከዓ ነዞም ትርእይዎም ዘለኹም ሰባት ምስ ረኣኹም ማለት They are taking your beloved one to the final resting place. They also dance. እዞም ትርእይዎም ዘለኹም ሰባት እንዳሳዕስዑ ወይ ከዓ ካልእ ዝተፈላለየ ንሳዕስዒት ዘምስል ኣክሽን እንዳገበሩ ስነ ስርዓት ቀብሪ ስለ ዘካይዱ ኣዝዮም ፍሉጣት እዮም። ብፍላይ ከዓ ነቲ ስነ ስርዓት ቀብሪ ከዓ ልክዕ ከምዚ ናይ መርዓ ተሰሪዖም ቀዲሞም ስእሊ ይወስድሉ፣ ካልእ ካልእ ስለ ዝኾነ፣ ስለዚ ዝተፈለየ ስነ ስርዓት ቀብሪ ስለ ዘለዎም ብዓለም ደረጃ ፍሉጣት እዮም። ብፍላይ ከዓ ቅድሚ ሕጂ ብዝተፈላለዩ ቪድዮታት ኤዲት ብምግባር ስለ ዝዝርግሑ ዝነበሩ ኣዝዩ ፍሉጥ እዩ። ኣብዚ ሕጂ እዋን ከዓ ኣዝዩ ዘገርም ነገር ስነ ስርዓት ቀብሪ ኣምፂኦም ኣለዉ። እሱ ከዓ እንታይ እዩ? እቲ ዝሞተ ሰብ ዝፈትዎ ዝነበረ፣ ቅድሚ ሕጂ ዝፈትዎ ዝነበረ፣ እንተ ዝብላዕ ድዩ ዝኽደን ድዩ ካልእ ካልእ ነገር ዝፈትዎ ዝነበረ፣ ኣብኡ እዮም ዝቐብርዎ ማለት እዩ። ምናልባት ዓሳ ዝፈቱ ተነይሩ ልክዕ ብተምሳል ዓሳ ሳንዱቕ ይሰርሕሉ ማለት እዩ። ረዲኹም ኣለኹም። ስለዚ ምናልባት ኮካ ዝፈቱ ተነይሩ ከዓኒ ብተምሳል ኮካ ሳንዱቕ ይሰርሕሉ ከም ትሪእዎ ዘለኹም። ስለዚ በቲ ዝፈትዎ ነገር፣ እቲ ዝሞተ በቲ ዝፈትዎ ነገር ገይሮም እዮም ዝቐብርዎ። ስለዚ ከም ተወሳኺ ኣዝዩ ኣዝዩ ዝገርም ባህሊ እዩ ማለት እዩ። ብዛዕባ እዚ ባህሊ እስኪ እንታይ ርእይቶ ኣለኩም ክንጽበየኩም ኢና። ስለዚ ጋይስ ናይ ሎማዓንቲ ቪድዮ እዚ መስል ነይሩ። ሓደሽቲ ድሕሪ ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ሰላም።